سلام كم يزنحو كورات خطاتلتي كداموت ميديا نساعد زدالنا لكم تكسات حبريتاتنا لكم كريونا لنا كتكتاتولنا أدمنايو بأرساتهم كنفلم ناي ماتريال حضرتنا كاب صلاتنا عند من زعنا نفتح لنا كبل وانا ازاز سراوي تግራይ جنرال ታደሰ ወረደ حبيروم ወራር ሰራዊት ጭፍራይ ሲያሳ አፈወርቂ በአንፈት ሻምበቆ ዝነበረ መስመሩ ከምስተቆረጾ ተፈሊጡ አብዱ አፍሪካ ብዝካየድ ዘሎ ቀጥታዊ ዘተ ሰላም መንግስት ኢትዮጵያን ትግራይን አሜሪካ ከም ተዓዛቢ ተሳተፍ ከም ዘላ ተሓቢሩ ሰራዊት ኤርትራ አብሸራሮ ኤርትራውያን ስደተኛታት ዝርከቦም 40 ሰላማውያን ሰባት ከም ዝረሸኑ አምኒስቲ ኢንተርናሽናል ቃልዮም ኣብ ኢትዮጵያ ዝርከቡ አሽከርከርቲ ተሰሓብቲ ዓበይቲ መካይን ልዕሊ 700,000 ቅርሺ ክኸፍሉ ይግደዱ ከም ዘለው ተገሊጾም ናብ ዝርዝሮም ሰይርና ኣለና ናይ ማተርያል ሕፅረትና ካብ ጸላትና እንዳመንዛዕና ንፈትሖለና ክብል ዋና ኣዛዝ ሰራዊት ትግራይ ጀነራል ታደሰ ወረደ ሓቢሮም ሰራዊት ትግራይ መማረፂኡ ምውጋእ ተዋጊእኻ ድማ ምስዓር ጥራይ ዝኾነ ኣብ ቅድሚኡ ዓውድ ዝረኣዮ ቁርፀኛ ሰራዊት እዩ ክብል እውን ዋና ኣዛዝ ሰራዊት ትግራይ ጀነራል ታደሰ ወረደ ሓቢሮም ዋና ኣዛዝ ሰራዊት ትግራይ ተጋዳላይ ታደሰ ወረደ ወዲ ወረደ ትማል 17 ጥቅምት 2015 ቋጽራ ትግራይ ኣብ ዝሃቦ መግለጺ ምርጫና ሓደን እዩ ነዚ ወራር እዚ ንምፍሻል ኩሉ ነገር ክንገብርና ንገብርውን ኣለና ሰራዊትና ህዝቡን ተፈናቀልን ትርኢ ድማ ሕራኑ ዕምቆት ክሎን ዝያዳ ክሕርንን ገይርዎሎ ክብል ገሊጾም ሰራዊትና ካብ ዝጾሮን ላዕሊ መንእሰይ ትግራይ ይስለፍ ኣሎም ኣብ ለቕለቕ ኢሉ ዘሎም ክውስን እዮም ገይሮም ዝበለ ጀነራል ወዲ ወረደ ዝገደፍናዮ ቦታ ያለን ኣይንገድፎን ድማ ከተማታት አዲያቦ ሒዞም ኣለው ኣብ ዙርያ ከተማታት አዲያቦ ድማ ኣለና ማይ ጸብሪ ሒዞም ኣለው ግን ጸለምትለና ጸላይ ናብ ከተማታት ምእታዊው ከም ዕቀና ዓውድ ዝቆጽሮ ዘሎም ንሕና ግን ኣብ ድሕሪት ኣለና ደው ኢልና ክንምክቶ ዝግባአና እንዳመከትና ተንቀሳቀስና ክንምክቶ ዝግባአና ድማ ተንቀሳቀስና ንምክቶለና ክብል አብሪሆም ትግራይ መቃብሮም ከም ትኸውን ጥርጥር የብሉን ዝብል ዘረባ ዘስማዕ ተጋዳላይ ወዲ ወረደ እዚ ድማ ተጀሚሩ ከም ዘሎን ዝሓበረ ኮይኑ حاوزين كأتو حاسيبو كاب عدوا بأنفت ماي كانت على جندبتان بخلتيو شنخ زمت الطلعين تبجندبتان زمت خيل الشعبيات سدم سيسيلوم ناي ماتريال حضرتنا كاب طلعتنا عند من زعنا نفتح لنا ناي طلعتنا اتكي فلفل اتكنا ون كوين ولا كبل عفليتوم كاب زبطو سخ منغستي ኢትዮጵያ نتقدمو زوتو ورار شعبيا زوتون تخوينو نسلام مچوك نتات في التاريخ اليوم نحنا نقول دلواتينا كم نسعر كا نتأمامنينا بموبايل مجلتي هيبولام ወራር ሰራዊት ጭፍራይ ሲያሳ አፈወርቂ በአንፈት ሻምበቆ ዝነበረ መስመሩ ከም ዝተቆረጾ ተሓቢሮም ዕሱብ ሰራዊት ኢሳያስን ሰራዊት አብይ አሕመድን እኽብ ካብ ተስፋፋት ኃይልታት አምሓራን ብቅድሚት አሰሊፉ ዝኸፈል መስዋዕት ከፊሉን ተረፍሪፉን ናይ ዓቅሊ ጽበት ናብ ከተማ ደብዳብ ከቢድ ብረት ብምድር ባይና ብሽረ እንዳስላሰ ከኣቶም ኸኣሉ ዝፍለጥ እዮም ይኹን እምበር ሎሚ ቅነ ሰራዊት ትግራይ ኣብ ልዕሊ ዞም ልፍንታውያን ኃይልታት ዝፈጸሞ ዘይተሓስበን ዘይተገመተን ስርሒት ሰራዊት ኤርትራን አብይን ዝመሓላለፈሉ ዝነበሩ መስመር كم زقورت زرخبنا حبرت ملقيتهم زرمان وانا مسمر لوجستيكس شرارو شرن شامبوك وشرن بمبتاخ نصلاي اب انكليل اتي ولام بزي مخنيات صلاتي اب عدد عروم استقورتو شره زلو صلاي براما افدغن خركب اب زغبرو فتنه لعل كساران سعادتن كم زتعناغده زاغيد زبصحنا حبرت رديوم بخالي زينا بانفت عفرنا وقرو كلتو لعلو زاتو حيل كوماند سراويت ابي احمد نمرت تግራይ كاتو كم زتدمسس تحبيروم አብዶ አፍሪካ ብዝካየድ ዘሎ ቀጥታው ዘተ ሰላም መንግስት ኢትዮጵያን መንግስት ትግራይን አሜሪካ ከም ተዓዛቢ ተሳተፍ ከም ዘላ ተገሊጾም በመንገኝነት ህብረት አፍሪካ አብዶ አፍሪካ ብዝካየድ ዘሎ ቀጥታው ዘተ ሰላም ወከልት መንግስት ኢትዮጵያን ትግራይን አሜሪካ ከም ተዓዛቢ ተሳተፍ ምህልዋ እዩ ዝረኸብና ሓበሬታ ዘመላኽት ኣብቲ በ14 ጥቅምት ጀመረ ዘተ ሕብራት ሃገራትን ኢጋድን በደረጃ ውድብ ከም ተዓዘብት ክሳተፋን ከልዋ በደረጃ ሃገር ግና አሜሪካ ጥራያ ኮይና ዘላ ኣብ ወንበር ኮሚሽን ሕብረት አፍሪካ ሙሳ ፋቂ ማህማት ፕሬዝዳንት ዶ አፍሪካ ኬንያን እቲ ንመጀመርታ እዋኑ ዝካየድ ዘሎ ቀጥታው ዘተ ፖለቲካው ፍታሕ ከም ጽናብ ዝኽእል መድረኽ
ክሰጋገር ዘለዎም እምነት ገሊጾም እንተኾነ ብትግራይ ዝካየድ ዘሎ ኩናት ይቕጽልን ኣብ ዘሎ እዋን እዚ ክሳብ ዝቕጽል ሰንበት ጥቅምቲ ዝካየድ ዘሎ ዘተ ሰላም ፍረ ክህብ እዩ ዝብል መደምደምታ ንምብጻሕ ከቢድ ምዃኑ ዝተፈላለዩ ተንተንቲ ይረዱ ስምምዕ ምቁራጽ ተዛቦታት ብዘይገደብ ምብጻሕ ሰብኣዊ ረድኤትን ናብ ህዝብን ምስሓብ ሰራዊት ኤርትራን ካብ ትግራይን ካብ መንጎ ቀዳሞት ቅድመ ኩነታት ልዝብ ምዃኑ ዝፍለጥ እውን እዮም ኣብ ትብዶ ኣፍሪካ ዝካየድ ዘሎ ልዝብ መንግስቲ ብፋሽታዊ ኣብይ ኣሕመድ ትምራሕ ኢትዮጵያ ቁጥሪ ሓደ ቅድመ ኩነታት ሓንቲ ሃገር ክልተ ሓይልታት ኣይህሉን ሰራዊት ትግራይ ዕጥቂ ይፍታሕ ዝብል ዘይሕሰብ ሓሳብ ከም ተቐርብ ምግማት ይከኣል ነዚ ድማ ኩሎም ኣደራደርቲ ከም ዝድግፍዎ ፍሉጥ እዩ ሓድነት ኢትዮጵያ እንደሊና በሃልቲ ስለ ዝኾኑ ይኹን እምበር ትግራይ ኣየፍትሕን ክትብል ዘኽእል እኹል ምክንያታት ኣለዋ እቲ ሓደ ሰራዊት ኢትዮጵያ ብሕጊ ማለት እውን እቲ ሕገ መንግስቲ ፈሪሱ ኢሉ መንግስቲ ትግራይ ክሳብ ዘይኣወጀ ናይ ብሄር ብሄረሰባት ተዋፅኡ ተጋሩ ተፈልዮም ስለ ዝተኣሰሩን ዝተቐትሉን ኣብቲ ሰራዊት ውክልና የብላን ክልተም ነቲ ሰራዊት ኣብ ዝእዝዝ ካቢኔ ኣብይ ይኹን ኣብ ቤት ምክሪ ተወከልቲ ኢትዮጵያ ውክልና የብላን ሰለስተ እቲ ሃገራዊ ሰራዊት ኢትዮጵያ ባዕሉ ኣብ ትግራይ ኣብ ልዕሊ ሲቪል ማሕበረሰብ ጭቡጥ ግፍዕታት ብምፍጻሙ እቲ ፍጻመታት ክሳብ ሕጂ ተጻርዩ መዕለብ ዘይረኸበ ምዃኑን ኣብ ግምት ብምእታው ንትግራይ ክከላኸል ይኽእል እዩ ክበሃል ስለ ዘይኽእል ኣርባዕተ እንድሕር TDF ዕጥቁ ፈቲሖም ከም ኤርትራ ካብ ዝበሉ ናይ ደጋ ሓይልታት ማለት እውን እቲ ናይ ውሽጣ ሓይሊ ውሽጣዊ ጉዳይ ዝብ ስለ ዝብልዎ ክትከላኸል ዘኽእል ሓይሊ ኣይህልዋን ርክብ ሓይልታት ኢትዮጵያን ኤርትራን ዓለም ስለ ዝፈልጦም ሓሙሽተ TDF ክሳብ ሕጂ ብቤት ምክሪ ትግራይ መከላኸሊ ሓይሊ ተባሂሉ ኣይተሰየመን ከምቲ ኣብ ኣምሓራ ኦሮሚያ ወዘተ ዘሎ ፍሉይ ሓይሊ እዩ ዝብሉን ካልኦት ተወሰኽቲ ምክንያታት እውን ምቕራብ ይከኣል እዩ ንትግራይ ዝወከሉ ኣካላት እውን ዋላ እቲ ዘተ እዚ ዝበሃል ዘላቒ ረብሓ ትግራይ ከምፅኢ ተባሂሉ ዝእመነ ይኹን እምበር ብዝተወሰነ መልክዑ ነዚኦምን ካልኦት ወሰንቲ ሓሳባትን ብምቕራብ ተዓዊቶም ክወፁ ትፅቢት ተገይሩሎም ብተዛማዲ ዜና ሕብረት ኣፍሪካ ነዚ ኣብ ደቡብ ኣፍሪካ ተጀሚሩ ዘሎ መስርሕ ሰላም ቁኑዕ ማዕዝነት ሒዙ ክዓውቶ ዕድሉ ብግቡእ ይጥቀመሉ ምህላው AAP እውፁ ሓበሬታ ኣመላኺቱ መርሕነት የእንጋዲት ሃገር ደቡብ ኣፍሪካ ከምኡውን كمهورو كينياتان فامزيل ملامبو نغان كوان ابت مسرح موساهم نتي بحبرة افريقيا زكاير زلو مسرح سلام اون تاوصل واحد يرولو كم زلوون بزحاتنا غلوصيام زركبوم صحافي منستر غديات وص امريكا انتوني بلينكن مس بريزيدنت حبرات عرب اميريتس شيخ محمد بن زايد ال نهفان بزعبا قداسنت مقراص كوينات تግራይ مزتامون نمفلاط تخايللهم ሰራዊት ኤርትራ በሸራሮ ኤርትራውያን ስደተኛታት ዝርከብዎም 40 ሰላማውያን ሰባት ከም ዝረሸኑ አምኒስቲ ኢንተርናሽናል አቃሪዮም ሰራዊት ኤርትራ ካብ 6/12 መስከረም ኣብ ዝነበረ ጊዜ ኣብ ሸራሮ ኤርትራውያን ስደተኛታት ዝርከብዎም ልዕሊ 40 ሰላማውያን ሰባት ከም ዝረሸነ አምኒስቲ ኢንተርናሽናል ይፍሊጡ ዘሎም ብሰራዊት ኤርትራ ዝድገፍ ሰራዊት ኢትዮጵያ ንዝተወሰኑ ቦታታት ትግራይ ኣብ ዝተቆጻጸሩሉ ጊዜ ካብ ሕዳር 2020 ክሳብ ሰነ 2021 ቋጽራ ፍረንጂ ዝተፈጸመ ግፍዕታት ዓመጽ ደቃ ስቲون مرشان سلاميان سباتن كيد جمسجي إمهلاو تتكلم ملاخيتيوم أمنيستي إنترناشنال مجلس يبان صارو كابن حاسك سام مسكرم عبد دعرو مقالن شرنداس لاسن كالوت كتماتات تجرين أبزر كوبستفال عليك هابتات بستخايدن عين فرتن درون دبداب أما أي سلاميان سبات قديات كم زخوني وغيسوم دايركتور نايتي أهجراو تتابعوا مسلات أبزوبا مبرأن دوباون أفريقيا موليا موانايان دام من جيس أبي أحمد سلاميان سبات مكل خالز أتون تعاتات مسحلوف تمكورات بمزمار كتحز زلو وتقولو لعلمخاني أسميرات اللدمام وتهدراو يعني يكون سيفيلاوان سبا سلطان جبنات كينات نزفتو معزز حيلتات نابحق كقرب دما لبوا أغريبايام أبي إثيوبيا زركبوا أشكركر تسحاب تمخاين للشوعات مشي كرسي كخفلي قددو كم زلو تحابيروم أبي إثيوبيا أبز حجوان أبز تفلالي كابتات بزولو كبيت سجن تتا حيلتات تتا كم دس زبلهم أبز حجاو سرحات تنزرفان توافيروم كم زركبوا ريدي أمريكا كالي عالم بزمخنا دما كاب زين أبي زيد رجون أبي بمنزا أبز حج ساعتنا أشكركر تعبي تمخاين كسر شوعات مشي كرسي بحيلتات تتا كخفلي قددو كم زلو نريدي أمريكا ترعان زغرب شفيرات حابيروم كابز بتوسخ زاجيل كسب 4 زبطحو شفيرات بحد عمت وشتي كم استقتلون تجليت لهم بفاشتاو منجست أبي أحمد نابسيول استغيرت إثيوبيا بحج ساعات حماق تكباراتهم مكيروم عم مسمر جيبوتي سودان كينيا من السرحو شفيرات عبي تسحبت مخاين نعاقتهم كام 250 كسب شوعات مش حبر كخفلو كم زحطتو تغالي عيزلهم نظام الكيتوريدي أمريكاني مينستر ترانسبورت لوجيستيكس إن إثيوبيا حتى زغربن تخون نز تكبار مس بوليس فيدرال تقطعو كبولة إكبليو آمينو زلام
مباركس فتواتن كبراتن تخطاتل تقدموت ميديا نسعى زدالنا لكم زيناتات نزيامي مسل نيروم سلز تخطاتلكم معنا مسكن وخالوت ملسنا كساب نراغب. السلام عليكم.